ፊልምና ዝጅምር ኣብ ፕረሰን ዝተባህለ ዓብይ ትካል ክኸውን ከሎ ሊንዳ ካብ ኩሎም ሰራሕተኛታት እታ ዝበለፀት ፈጣንን ፃዕራም እያ ዝነበረት። መሳርሕታ ዶኖቫን ብስራሕን ፍጥነታን ኣዝዩ እኳ የድንቃ እንተነበረ ኣብቲ ናይ መራሕቲ ኣኼባ ግን ንኽትሳተፍ ኣይፈቐደላን። እቲ ተረኺቡ ዘሎ ዓወት ብኣኺ ምዃኑ ንኩሉ ሰብ ክነግሮ እየ ኢሉ ቃል ይኣትወላ። ይኹን እምበር እቲ ኣኼባ ምስ ጀመረ ዶኖቫን ናይ ሊንዳ ሽም ካብቲ ወረቐት ብምጥፋእ ናይቲ ስራሕ ትርፋማነት ሚስጥር ከም ናቱ ፃዕርን ፈጠራን ገይሩ እዩ ዘቕረቦ። በዚ ዝተበሳጨወት ሊንዳ እቲ ዘጋጥማ በደል ንሓንቲ መሳርሕታ ክትነግረ እኳ እንተፈተነት እታ መሳርሕታ ግን ብዙሕ ትኩረት ክትህብ ኣይከኣለትን። ሰራሕተኛታት ንምዝንጋዕ ኣብ ዝወፅሉ ሰዓት ሊንዳ ምስኣቶም ናይ ምኻድ ድሌትን ባህግን እኳ እንተነበራ ንሳቶም ግን ይንፅልዋ እዮም ዝነበሩ። ሊንዳ ኣብ ገዝኣ ንበይና እያ ትነብር። ስድራ ቤት ወይ መሓዙት ዝበሃሉ የብላን። ኣብታ ናይ ቫኬሽን ስእልታት ንባዕሉ ንበይና እያ ትሰኣል። እታ ሓንቲ ኣለታ ትበሃል እታ ፓፓጋሎ ጥራሕ እያ። ይኹን እምበር ሊንዳ ብትግሃት እንተሰሪሓ ሓደ መዓልቲ ዓወት ከም እትረክብ ተኣምን ስለ ዝነበረት ኩሉ ግዜ ተስፋ ከይቆረፀት ትሰርሕን ትፅዕርን ጠንካራ ሰራሕተኛ እያ። እቲ በዓል ዋና ኩባንያ እውን ቀፃሊት ምክትል ፕረዚዳንት ንስኺ ክትኮን እዩ ዝብላ ዝነበረ። ሊንዳ ድራር ምስ በልዐት ሰርቫይቨር ዝተባህለ ናይ ሞቲቬሽን መደብ መርኣይ ትፈቱ ስለ ዝነበረት ክትከታተል ትጅምር። እቶም እተንብቡ መፅሓፍቲ ጥንካሬአን ነቲ ስራሕ ዘለዋ ተግዳስነትን ዘርእዩ እዮም። ንፅባሒቱ ብራድሊ ድሕሪ ሞት ኣቦኡ ከም ሓድሽ ፕረዚዳንት ናይቲ ኩባንያ ስልጣን ይርከብ። ናይቲ ትካል ሰራሕተኛታት ፅቡቕ ናይ ስራሕ ዘመን ክኾነሉ ኣብ ዝምነይሉ ሰዓት ሊንዳ እውን ብቕልጡፍ ምስ ሓቐሚጣ ክትላለዮ እናጎየት እኳ እንተኸደት ብራድሊ ግን ኣብ ከንፈራ ተረፍ ምግቢ ስለ ዝነበራ ይፅየፋ። ሊንዳ ቀሊ ፈጢራ ክትስሕቆም እኳ እንተፈተነት ብራድሊ ግን ዝያዳ ዘይጥዕም ስምዒት ስለ ዝፈጠረሉ ናብ ቤት ፅሕፈቱ ገዲፍዋ ይኸድ። ድሕሪኡ ብራድሊ ኣብ ኢዱ ተረፍ ምግቢ ከም ዝተፀየቐ ምስ ረኣየ ሊንዳ ክሳብ ክንደየናይ ዘፀይፍ ባህሪ ከም ዘለዋ የማርር። እቲ ኣማኻሪ ፍራንክሊን ሊንዳ ምክትል ፕረዚዳንት ክትከውን ቃል ተኣትዩላ ከም ዝነበረ ይነግሮ። ብራድሊ ግን ነቲ ስልጣን ንዶኖቫን ክህቦ ምዃኑ ይገልጽ። ፍራንክሊን እዚ ኩባንያ ኣብ ሊንዳ እዩ ተመስሪቱ ዘሎ፣ ኣቦኻ እውን ኩሉ ስራሕ ንዓ እዩ ዝህባ ነይሩ ኢሉ ክመኽሮ እኳ እንተፈተነ ብራድሊ ግን ዘረቡ ዕሽሽ ብምባል ሊንዳ ካሊእ ሰብ ንኸይርኣ ኣብ ካሊእ ቤት ፅሕፈት ኮይና ንኽትሰርሕ ይእዝዝ። ድሕሪኡ ፍራንክሊን ኣብ ባንኮክ ዓብይ ኣኼባ ከም ዘለዎ ይዘኻኽሮ። እቲ ኣፔንዲክስ ዲ ዝተባህለ ዝተሓላለኸ ፀገም ዶኖቫን በይኑ ክፈትሖ ስለ ዘይኽእል ሊንዳ ንዶኖቫን ክትሕግዞ ጥራይ ምስኦም ክትከይድ ይስማዕማዕ። ኣብቲ ኣኼባ ግን ንኽትሳተፍ ኣይተፈቐደላን። ድሕሪኡ ሊንዳ ብራድሊን ዶኖቫንን ኣዝዮም መሓዙት ከም ዝኾኑ ተስተውዕል። ሓንቲ መሳርሕታ ድማ ንሳቶም ናይ ቀደም መሓዙት ምዃኖምን ንዶኖቫን እውን ምክትል ፕረዚዳንት ከም ዝገበሮ ትነግራ። እዚ ሰምዐት ሊንዳ ኣዝያ ተቆጢዓ ናብ ቤት ፅሕፈት ብራድሊ ብምኻድ ዶኖቫን 6 ወርሒ ጥራይ ከም ዝገበረን ንሳ ግን 7 ዓመት ከም ዘገልገለት ገሊፃ ስለምንታይ ከም ዝትገብር ብምባል ትሓቶ። ብራድሊ ኸኣ ንስኺ ኣብ ቁፅሪ ንፍዕቲ እኳ እንተኾንኪ ምስ ሰባት ዘለካ ርክብ ክንደኹም እዩ፣ ንዓይ ድማ ሰብ ክስሕብ ዝኽእል መራሒ እዩ ዘድልየኒ ኢሉ ይምልሰላ። ወሲኹ ድማ ኣብ ኣስናና ገለ ነገር ከም ዘሎ ብምዝራብ ከሕፈር ኣይፍትን። ከም መፍትሒ ድማ ናብ ባንኮክ ትዓዘብ እሞ እቲ ፀገም ፈቲሕኸ ጌጋ ምዃነይ ኣረድእኒ ይብላ። ሊንዳ ክትቃወሞ እኳ እንተፈተነት ንሱ ግን ችላ ብምባል ጎልፍ ክፃወት ይጅምር። ኣብቲ ሰዓት እቲ እታ ሕፀይቲ ብራድሊ ዝኾነት ዙሪ ትመፅእ እሞ ሊንዳ ኸኣ ነቲ ክባር ቀለበት ርያ ሕፀይቱ ምዃና ተስተውዕል። ሊንዳ ክትወፅእ ክትብል ከላ ምሳሕኺ ኣብ ጣውላኺ ትበልዕ ስለ ዘለኺ ጨንኡ ንሰብ ይርብሸሎ ይብላ። ስለዚ ኣብ ክፍሊ መዕረፊ ሰራሕተኛታት ክንክብል ይብላ። እዚ ግን ሓሶት እዩ ነይሩ፣ ንሱ ጥራይ ይፀልኦ። ሊንዳ ንባዕታ ንምዕጋት እናመኮረት በቲ ቤት ፅሕፈት ክትሓልፍ ከላ ኩሉ ሰብ ድማ ይጥምታ እዩ ዝነበረ። ናብ መኪና ኣትያ ኸኣ መስታወት እናርኣየት ንስኺ ጠንካራ ኢኺ፣ ንስኺ ንፍዕቲ ኢኺ ኢላ ንገዛ ርእሳ ተፅናንዕ እኳ እንተፈተነት ንባዕታ ግን ክትቋፃፀሮ ይከኣለትን። ኣብታ መዓልቲ ጉዕዞ ሊንዳ ብሞራል ተላዒላ ነቲ ፀገም ከም ዝፈትሐቱ ትነግሮ እሞ ግን ዋላ ሓደ ትኹረት ኣይሃባን። ኣብ ውሽጢ ነፋሪት ሊንዳ ስራሕ ንቐፀለት ከላ ብራድሊን ኣዕሮትን ግን ብሊንዳ ይላገፁ እዮም ዝነበሩ። ዶኖቫን ነቲ ሊንዳ ንውድድር ዘዳለወቶ ቪድዮ ረኺቡ ንኩሎም የርአዮም እሞ ሙድ እናሓዙ ይስሕቕዋ። ሊንዳ በኣ ይላገፁ ከም ዘለዉ ስለ ዝተረድአት በቲ ተግባሮም ብምንዳድ ነቲ ዝተረኸበቶ መፍትሒ ናብቲ ኩባንያ ንኸይትለኸ ትውስን። ፅንሒላ እታ ነፋሪት ሃንደበት ንቑሩብ ደቓይቕ ክትናወፅ ትጅምር። ሽዑታ ሆስተስ ኩሉ ሰብ ኮፍ ክብልን ቀበቶም ክኣስሩን ትነግሮም። ብራድሊን ሊንዳን ብቕልጡፍ ይእዘዙ። ብራድሊ ወለዳ ቀበቱ ይእሰር እምበር ፈራሕቲ ራእዮም ቀበቶም ዝኣስሩ ኢሉ ምስ ቀለደ እቶም ካልኦት ኮፍ ኢሎም ቀበቶም ኣብ ክንዲ ምእሳር ምስኡ ክስሕቑ ይጅምሩ። ፅንሒላ ኸኣ እታ ነፋሪት እንደገና ክትናወፅ ምስ ጀመረት ዶኖቫንን ካልኦት ክልተ ሰራሕተኛታትን ኣብቲ ውሽጢ እታ ነፋሪት ክላቶም ይጅምሩ።
ኣብቲ ሰዓት እታ ነፋሪት ሓዊ ተባሪዕላ ናብ ታሕቲ ክትወድቕ ትጅምር። ሽፋን እታ ነፋሪት ይቃፀል ስለ ዝነበረ ሓደ ሰራሕተኛ ተወንጭፉ ካብታ ፕሌን ይወድቕ። ዶኖቫን ከዓ ኣብ እግሪ ሊንዳ ይጥልጠል። ንሳ ኢዳ ክተበኳ እንተፈተነት ንሱ ግን እቲ ወንበር ሃብን ኢሉ ክደፍኣ ይጅመር። ካሊእ ሰራሕተኛ ኣብ ብራድሊ ይንጥልጠል። ብራድሊ ግን ብቕልጡፍ ደፊኡ ይወድቕ እሞ ተወንጭፉ ናብ እግሪ ዶኖቫን ይኸድ። መነፅር ሊንዳ ወዲቑ ናብ ገጹ ይዓልብ። ዶኖቫን ለቐቐኒ እናበለ ነቲ ሰራሕተኛ ይወቕዖ እኳ እንተነበረ ሰራሕተኛ ግን ንዶኖቫን እግሩ ይነኽሶ። ድሕሪኡ ዶኖቫን ንግረሮ ሊንዳ ሓኒቑ ወንበር ካሃብኒ ኢሉ ከተስኣ እኳ እንተፈተነ ሊንዳ ግን በቲ ኣብ ታሕቲ ዝነበረ ፋርኬታ ልዒላ ኢዱ ተወግኦ እሞ ከይፈተወ ንኽለቃ ይግደድ። ክልቲኦም ሰራሕተኛታት ካብታ ነፋሪት ተወንጭፎም ምስ ወፁ ናይ ዶኖቫን ክራባት ኣብ ናይ ፕሌን መስኮት ስለ ዝተታሕዘ ኣካላቱ ምስቲ መስኮት ተጋጩ ይንጥልጠል እሞ ንሊንዳ ንኽትረድኦ ይሓታ። ሊንዳ ግን ነቲ መስኮት ተዓፅዎ። እታ ፕሌን ሞተራ ምስ ኣቋረፀት ኣብ ባሕሪ ትወድቕ እሞ ማይ ናብ ውሽጢ ክዕለቕለቕ ይጅመር። ሊንዳ ምስ ተቐበቱ እናተቓለሰት ትንፋስ ክሰርዕ ትፍትን። ካብቲ ወንበር ምስ ኣፍታሕት ከዓ እንዳሓንበሰት ናብ ደገ ትወፅእ። እታ ነፋሪት ድማ ናብ ውሽጢ ባሕሪ ትጥሕል። ጽባሒቱ ሊንዳ ኣብ ሓንቲ ደሴት ትነቅሕ። ኣብቲ ገምገም ባሕሪ እናተንቀሳቐሰት ከላ ንብራድሊ ወዲቑ ትርእዮ። ሊንዳ ኣእማን ብምልታም ብልሒ ግንጫር ትሰርሕ እሞ ብወቢላ ከዓ ኣእዋም ክትቆርጥ ትጅምር። ቀፂላ ኣውታርን ጨናፍርን ብምእካብ መፅለሊ ትሰርሕ። ኣብ ትሑፃ ከዓ ጉድጓድ ብምዃዓት ምእንታን ማይ ክትዕቁር ናይ ኮኮናት ቆፅሊ እናቆረፀት ኣብቲ ጉድጓድ ተቐምጥ። ምሸት ዝናብ ክዘንብ ምስ ጀመረ ሊንዳ ኣብቲ ሰርሐቶ መፅለሊ ኮይና ንብራድሊ ትካናኸን እያ ዝነበረት። ንፅባሒቱ ሊንዳ ካብቲ ኣብ ቆፅሊ ኮኮናት ዝዓቆረቶ ማይ ትሰቲ እሞ ኣብ ፃዕተት ከዓ ብራድሊ እውን ይነቅሕ። ንዕኡ እውን ማይ ትህቦ። ብራድሊ ካልእ ሰብ ከም ዘይተረፈ ምስ ሰምዐ ኣዝዩ ይስንብድ። ንሊንዳ ከዓ ሂወቱ ስለ ዘተረፈትሉ የመስግና። ድሕሪኡ ሊንዳ ብጨናፍርን ቆፅልን ጌራ ሓዊ ተቃፀሉ እሞ ነቲ ዝሓዘቶ ዓሳ ትጠብሶ። ብራድሊ ክትህቦ እኳ እንተፈተነት ጨንኡ ስለ ዝፀልኦ ኣይበሊዕን ይብላ። እንተኾነ ግን ሊንዳ ብሓይሊ ተኸልሶ። ንፅባሒቱ ሊንዳ ዓብይ ዕንቁ ባሕሪ ስለ ዝረኸበት ኣዝያ ትሕጓስ። ብራድሊ ግን ተበሳጭዩ ስለምንታይ ናይ ረድኤት ምልክት ዘይገበርኪ፣ ስለምንታይ ኣብታ ነፋሪት ጂፒኤስ ዘይደለኸ ኢሉ ብሕቶ ከፋጥጠላ ይጅመር። ሊንዳ ከዓ ምናልባት ብሂወት ናይ ምትራፍ ሓሳብ ብዙሕ ባህጊ ዘይብለይ ኮይኑ ኸይኾን ትብሎ። ብራድሊ ግና ክንተርፍን ክነብር እዩ ዝግብአና ብምባል ይምልሰላ። ብራድሊ ክትስቕ ክፍትን ከሎ ቃንዞ ከም ዝሓየሉ ትረዳእ እሞ ሊንዳ ክትድግፎ ትኸድ። ብራድሊ ግን ኣይትተንክእኒ ኢሉ ነቲ ዝነገፈቱ ኢዳ ይነፅጋ። ድሕሪኡ ሊንዳ ብዛዕባ እቲ ልስሉስ ኣእዳው ክትላገፀሉን ክትባጭወሉን ትጅመር። በዚ ዝተቐጥዐ ብራድሊ ሓላፊኺ ስለ ዝኾንኩ ክተኽብርንን ብስርዓት ክተዛርብን እዩ ዝግብአኪ ይብላ። ሊንዳ ብዘረባ ብራድሊ ትበሳጮ እሞ ኣቑሑት ኣኪባ ንበይኑ ገዲፋቶ ትኸድ። ሰዓታት እናሓለፈ ምስ ከደ ብራድሊ በይኑ ክኸውን ከም ዝኽእል ከም ዝስል እኳ እንተፈተነ ጽምእን ጥሜትን ግን ካብ ዓቕኑ ንላዕሊ ይኾንዎ። ብዘይ ንሳ ክነብር ከም ዘይኽእል እውን ይርዳእ። በታ ለይቲ እቲኣ ሓያል ንፋስ ይመጽእ እሞ እታ መጽለሊቱ ዳስ ትፈርስ። ንጽባሒቱ እታ ፀሓይ ስለ ዘቃፀለቶ ብራድሊ ሃለዋቱ የጥፍእ። ድሕሪኡ ሊንዳ ምጭካን ስለ ዝኣበያ ማይ ሒዛ ትኸዶ እሞ ሕጂ ኣብ ቤት ፅሕፈት ኣይኮናን ዘለና ትብሎ። ብራድሊ እውን ብዘይ መንገረጋር እንዳተስማዕምዐ ማይ ይሰቲ። ቆረብ ጠኒሑ ድማ ምግቢ ክበልዕ ይጅመር። ሊንዳ ካብቲ ዕንጨይቲ ንጦር ዝኸውን ምንጫር እናፀረበት ናይ በረኻ ሓሰማ ኣሰር ከም ዝረኸበትን ነታ ሓሰማ ክትሃድኖ ክትከድ ከም ዝኾነትን ትነግሮ። ብራድሊ ከዓ እናሰሓቐ ናይ ሒሳብ ሰራሕተኛ ሊንዳ ከመይ ጌራ ሓሰማ ክትሃድን ትኽእል ኢሉ ክላገፀላ ይጅምር። እንተኾነ ግና ሊንዳ ኣነ ናይ ሒሳብ ሰራሕተኛ ዘይኮንኩስ ናይ ስትራቴጂ ሰራሕተኛ ኢላ ትእርሞ። ብዛዕባ ስራሓ ከም ዝሓሰቡና ነገረት ናብቲ ሃደን ጉዕዞኣ ትጅመር። ሊንዳ ኣብቲ ዱር ምስ በፅሐት እታ ኣሰር ተኸቲላ እናኸደት ከላ ሃንደበት ሓደ ድምፂ ትሰምዕ እሞ ደው ትብል። እቲ ናይ በረኻ ሓሰማ እናጎየየ መፅዩ ደፊኡ የውድቓ። ሊንዳ ቀልጢፋ ትለዓል እሞ ኣብ ልዕሊኦም ተሰቒላ ትስወሮ። እቲ ሓሰማ ንሊንዳ እንዳደለየ ከሎ ጃኬታ ረኺቡ እናሽተተ ሊንዳ ካብ ላዕሊ ኦም ዘሊላ በቲ ግንጫር ጦር ኣብ ክሳዱ ትወግኦ እሞ እቲ ግንጫር ይስበር። ድሕሪኡ እቲ ሓሰማ እንዳጎየ ንሊንዳ ክበልዓ ምስ ዘለለ ሊንዳ ከዓ በቲ ዝተረፈ ግንጫር ጌራ ክሳዱ ትወግኦ። እቲ ሓሰማ ገና ብሂወት ስለ ዝነበረ ካብ ኣፉ ናብ ገፃ ደም እናተፍአ ክውሕጣ ይቐርባ። ሊንዳ ብተስፋ ምቑራፅን ብፍርሕን እቲ ዝተሰበረ ግንጫር ካብ ክሳዱ ውፅኣ ኣብ ዓይኑ ደጋጊማ ብምውጋዕ ትቐትሎ። ሊንዳ ቁሩብ ፀኒሓ ከዓ ናብ ብራድሊ ትምለስ እሞ ርእሲ እቲ ሓሰማ ኣብ ቅድሚኡ ደርብያ ካብ ድቃሱ ተበራብሮ። ቅድሚ ናብ ሃደን መኻዳ ዝተዛረባ ዘረባ እናስታወሰት ከዓ ሃደን ብጣዕሚ እየ ዝፈቱ ትብሎ። በታ ምሸት እትያ ስጋ ሓሰማ ተደሪሮም ይድቅሱ። ድሕሪ ሂደት መዓልትታት ሊንዳ ኣብቲ ከባቢ እናተንቀሳቐሰት ከላ ቆንጆ ፏፏቴ ወይ ከዓ እንጫዕጫዕታ ትረክብ እሞ ክትሕፀብ ትውስን። እናተሓፀበት ከላ ሃንደበት ትግልፅ ምስ በለት ሓንቲ ተሓልፍ ጀልባ ትርኢ። እናውየት ብምኻድ ሓገዝ ክትሓትት እኳ እንተደለየት
ኣብቲ ደሴት ሕጉስቲ ምዃና ስለተሰማዓ ግን ኣብ ዘላቶ ዶ በለት። ናብቲ መፅለሊ ቦትኦም ተመሊሳ ንብራድሊ ማይ ሂባ እቲ ካብ ጨናፍር ሰርሐቶ ቆንጆ ብርሳ ተርእዮ። ብራድሊ ግን እናተናደደ ክልተ ሰሙን ከም ዝገበሩን ክሳብ ሕጂ ከዓ ምንም ዓይነት ድጋፍን ተስፋን ከም ዘይረኸቡ ይዘኻኽራ። እንተኾነ ግና ሊንዳ ተስፋ ከይቆርፅ ንኸረጋግዓ ትነግሮ ከላ ብራድሊ ብቁጥዐ ጀልባ ክንሰርሐለና ኢሉ ይዛረባ። ሊንዳ ከዓ እዚ ጽቡቕ ሓሳብ ኣይኮነን ትብሎ እሞ እንደገና ይበኣሱ። ጸኒሑ ከዓ ብራድሊ ሊንዳ ኣብቲ ደሴት ክትጸንሕ ከም እትደሊ ይርዳእ እሞ ንባዕሉ ከመይ ኢሉ ክኸድ ከም ዝኽእል ክሓስብ ይጅመር። ኣብቲ ቦታ ክንቀሳቐስ እኳ እንተፈተነ ቁስሉ ስለ ዘይሓወየ እግሩ ይሕንክሶ እዩ ዝነበረ። ጽንሕ ኢሉ ብራድሊ ኣነ ናይ ዓብዪ ኩባንያ ፕረዚዳንት እየ ኢሉ ንሊንዳ ክጀሃረላ እሞ ይፍትን። ሊንዳ ከዓ ንስኻ ናይ ኣቦኻ ሽም ሒዝካ ትነብር ዘይመስልካ ቆልዓ ኢኻ ኢላ ትባጭወሉ። በዚ ዝተበሳጨወ ብራድሊ ካብ ስራሕ ከም ዘባረራ ክነግራ ከሎ ሊንዳ ዝያዳ ኣሰሓቓት። ብራድሊ ንበይኑ ዝኾን መፅለሊ መዓስከር ክሰርሕ እኳ እንተፈተነ ክሳኸዐሉ ኣይከኣለን። ብኣንጻሩ ሊንዳ ጽቡቕ መፅለሊ ዳስ ቆንጆ ቆቢዕን መዘናጊዕ ዓራት ብምስራሕ ትዝናነ እያ ዝነበረት። ትሕፃ ድማ ገዘፍቲ ጨናፍር ገይራ ሄልፕ ዝብል ጽሑፍ ትሰርሕ። ብራድሊ ኣዝዩ ስለ ዝጠመዮ ሓንቲ ነፋሪት ነብሳ ትሒዙ ይበልዕ እሞ ብጣዕሚ ስለ ዝፈንፈና ከዓ ተፊኡ የውፃእ። ኣብ መጨረሻኡ ብራድሊ ተመሊሱ ናብ ሊንዳ ይኸድ። ሊንዳ ብዙሕ ዓይነት ምግቢ እያ ዳልያ ዝነበረት። ብራድሊ ብሰላም ክንብሩ ከም ዘለዎም ክንግራ ከሎ ሊንዳ ከዓ ኣብ እስናኑ ዝኾነ ነገር ከም ዝተቐርቀሩ እናተዛረበት ትሕብሮ። ብራድሊ ሊንዳ ኸራ ሒዛ ምስ ረኣየ ይግረም እሞ ኣብቲ ገምገም ባሕሪ ከም ዝረኸበቶ ትነግሮ። ብራድሊ ስለቲ ባህሪኡ ይቅርታ ክሓትት ምስ ፈተነ ሊንዳ ግን ዝያዳ ክትሕፍሮ ደለየት። ብራድሊ ተንበርኪኹ ከም ዝሕግዛ ቃል ኣትወላ ኣብ መወዳእታ ክትቅበሎ ትስማዕማዕ። ንጽባሒቱ ቀትሪ ሊንዳ እግሪ ብራድሊ ንምልምማድ ከተንቀሳቐሱ ይኸዱ። ናብቲ ዓብዪ ጎቦ ይድይቡ እሞ ኣብኡ ከዓ ሓደ ጸቢብን ሓደገኛ መንገዲ ይረኽቡ። ሊንዳ ኣብ ዙርያ ጎቦ ማይ ጥራይ ከም ዘሎ ተስተውዕል። ቀፂላ ንብራድሊ መርዛም ፍረታት ከመይ ገይሩ ከም ዝፈልጦም ተምህሮ። ኣብ ቆርበትካ ለኺኻዮ ዝቐይሕ እንድሕር ተኾይኑ መርዛም እዩ ትብሎ። ኣብ መወዳእታ እውን ኤክስ ቅርፂ ዘለዎ ምእማን ተርእዮ እሞ እቲ ቦታ ሓደገኛ ከም ዝኾነን ክኸድ ከም ዘይብሉን ትነግሮ። ክምለሱ ከለዉ ብራድሊ ክዕርፍ ደሊ እሞ ሃንደበት እቲ ኣብ ትሕቲ እግሪ ሊንዳ ዘሎ መሬት ይፈርስ። ሊንዳ ክትወድቕ ክትብል ኣብ ጫፍ እምኒ ትንጥልጠል። ድሕሪኡ ብራድሊ ብቕልጡፍ ኢዳ ብምሓዝ ስሒቡ የውፃእ። ክልቲኦም ተሓቋቒፎም ይወድቁ እሞ ብሓባር ይስሕቑ። ምሸት ድራር እናተደረሩ ሊንዳ ካብ ፍረታት ኣልኮላዊ መስተ ከም ዘዳለወት ትነግሮ እሞ ድሕሪ ድራር እናሰትዩ ይፃወቱ። ሊንዳ ብዛዕባ ናይ ቀደም ሓዳራ ክትዕልሎ ትጅምር። 10 ዓመት ዝኣክል ምስ ሓደ ዘየፍቅራ ሰብኣይ ከም ዝነበረ ተዘንትወሉ። ብራድሊ እውን ምስ ኣቦን ኣዲኡን ጽቡቕ ርክብ ከም ዘይነበሮን ኣዲኡ ብዙሕ ግዜ ተወቕዖ ከም ዝነበረ የፃውታ። ሊንዳ ሰብኣያውን ይወቕዓ ከም ዝነበረን ሓደ መዓልቲ ምስ ተባኣሱ መፍትሕ መኪና ተቐቢልዋ ካብ ገዛ ምስ ወፀ ብሓደጋ መኪና ከም ዝሞተ ትነግሮ። እዚ ታሪክ እዚ ከዓ ንማንም ተዛሪባ ከም ዘይትፈልጥ ትነግሮ። ሊንዳ እቲ ደሴት ከም ዝፈተወቱን ካብኡ ክኸዱ ከም ዘይብሎምን ትሕብሮ። ንጽባሒቱ ሊንዳ ርሳን ሕመማ ትነቅሕ እሞ ብራድሊ ነፍሱ ክሕፀብ ከሎ እናረኣየት ቁንጅንኡ ተድንቕ ትጅመር። ድሕሪ ቀትሪ ብርቱዕ ማዕበል ይመጽእ እሞ ሊንዳ ብራድሊ ካብ ዝወድቕ ዝነበረ ኦም ተድሕኖ። ድሕሪኡ ክልቲኦም ናብ ሓደ በዓቲ ብምእታው ኣብቲ በዓቲ ይሕቕሉ። ብራድሊ ንሊንዳ ሓቒፍዋ ይድቅስ። ንጽባሒቱ ሊንዳ ክትነቅሕ ከላ ግን ቤና ስለ ዝነበረት ንብራድሊ ከብደሉ ትንቀሳቐስ። ብራድሊ እናበለት ክትፅዋዕ ትጅምር። ብራድሊ እውን እናጎየ ይመጽእ እሞ እቲ ማዓስከሮም ስለ ዝፈረሰ እንደገና ክንሰርሕ ኣለና ይብላ። ቁርብ ጸኒሖም ከዓ ሓድሽ ማዓስከር ይሰርሑ። ምሸት ብራድሊ ድራር ይሰርሕ እሞ ድራሮም ይበልዑ። ሊንዳ ሃንደበት ርእሳ ዘይረዋ ትወድቕ። ብራድሊ ንሊንዳ መርዛም ፍረታት ሓዊሱ እዩ ቀሪብላ ነይሩ። ድሕሪኡ ብራድሊ ብምስጢር ዝሰርሓ ጀልባ ኣውፂኡ ክሃደም ይፍትን። ንሊንዳ እናተላገጸ ንማእኸል ባሕሪ ኣቱ። ይኹን እምበር ማዕበል መጺኡ ነታ ጀልባ የፍርሳ። ብራድሊ ኣብ ማእኸል ባሕሪ ክጥሕል ይጅመር፣ ግን ሊንዳ መጽያ ሂወቱ ተድሕኖ። ንጽባሒቱ ሊንዳ ንብራድሊ ምግቢ እናሃበቶ ሕጂ ካብ ቁፅፅር ትወፅእ ኣለኻ ትብሎ። መርዛም ዓሳ ሰሪሓ ትብልዖ እሞ ብራድሊ ከዓ ምንቅስቓስ ይኣብዮ። ኩሉ ዝተዘርበ ይሰምዕን ኩሉ ዝግበርን ይርኢ እኳ እንተነበረ ኣካላቱ ግን ኣዝዩ ይዳኸም። ብድሕሪኡ ሊንዳ ካራኣ ኣብ ሓዊ ወቢዓ ክትቀትሎ ከም እትኽእል እናረኣየት ሕጂ ገባሬት ሓዳጊት ኣነ እየ ትብሎ። ሊንዳ ንብራድሊ ክተፈራርሕ ኢላ ካብ ታሕቲ ሓደ እንጭዋ ቀቲላ ኣውፂኣ ትርእዮ። እንደገና እንድሕር ተፈቲንካ ቀጻሊ ዕጫኻ ከም ዘንጭዋ እዩ ክኾን ኢላ ተጠንቅቆ። ብራድሊ ሓዊኡ ስርሑ ክቐጽል ከሎ ንሊንዳ ዕሽሽ ክብላ ኣይደለየን። ሊንዳ ፍረታት ክደሊ ናብቲ ካልእ ገምገም ባሕሪ ምስ ከደት እታ ናይ ብራድሊ ፍቕረኛ ዙሪ ብጀልባ ክትመጽእ ትርያ። ዙሪ ንሊንዳ ምስ ረኣየታ ተሓጒሳ ትሓቕፋ እሞ ብዛዕባ ብራድሊ ተሓታ። ሊንዳ እውን ብራድሊ ድሓን እዩ ትብላ። ውሽጣ ግን ክራኸቡ ከም ዘይብሎም ሓሳብ ትጅመር። ብድሕሪኡ ንዙሪ ነቲ ካፒቴን ሒዛቶም እናኸደት ከላ
ዙሪ ንበይና ጀልባ ተኻርያ ትደልዮም ከም ዝነበረት ትነግራ። ሊንዳ ናብቲ ሕማቕ መንገዲ ዘለዎ ገቦ ሒዛቶም ትድይብ። ኣብቲ ሓደገኛ ቦታ ምስ በጽሑ ጫማኣ እናእሰረት ብመይሕለፉ ትብሎም። ድሕሪኡ ዙሪ ሃንደበት ካብቲ ገቦ ተንሸራቲታ ትወድቕ። እቲ ካፒቴን ኢዱ ሒዛ ከደና እኳ እንተፈተነ ሊንዳ ግን ክትሕግዞም ፈቃደኛ ኣይነበረትን። ብድሕሪኡ ተታሒዞም ይጸድፉ እሞ ትንፋሶም እውን ትሓልፍ። ሊንዳ ናብቲ መዓስከር ምስ ተመለሰት ብዛዕባ እቲ ዝገበረቶ ክትሓስብ ትጅምር። ብራድሊ ሓደን ክንከይድ ኣለና ይብላ እሞ ሊንዳ ግን ይሕምነ እዩ ኣነ ክኸይድ ኣይክእልን ትብሎ። በታለይቲ እቲኣ ከዓ ሊንዳ ናይ ዙሪ ድምፂ ክትሰምዕ ትጅምር። ዙሪ ቀታሊት እናበለት ክትመጽእ ትረኣያ። እዚ ግን ናይ ኣእምሮ ቅዠት እዩ ነይሩ። ንጽባሒቱ ብራድሊ ክሃድም ምስ ከደ እቲ ሃድን እኳ እንተዘይተሳኽዐሉ ኣብቲ ሑጻ ግን ናይ ዙሪ ቀለበት ይረክብ። ሊንዳ ንዙሪ ከም ዝቐተለታ ከዓ ይርዳእ። ብራድሊ ይምለስ እሞ ዝተረኸቡ ንዙሪ ንምንታይ ቀትልክያ ኢላ ሓታ። ሊንዳ ከዓ ንሳ ባዕላ እያ ወዲቓ ኣነ ይቀተልክዋን ኢላ ትምልሰሉ። ብራድሊ ግና ከኣምና ኣይከኣለን። ሊንዳ ነታ ካራ ክትሕዛ ትፍትን፣ ግን ብራድሊ ቀዲሙዋ ሒዝዋ እዩ ዝነበረ። ሊንዳ ካብ ብራድሊ ክተምልጥ ትጎይ እሞ ንሱ እውን እናተኸተላ ይጎይ። እናጎዩ ናብቲ ዶር ኣትዉ። ሊንዳ ናብኦም ብምድያብ ኣብ ላዕሊ ትሕባእ። ብራድሊ ናይ ሊንዳ ጫማ ርዩ ኣብቲ ከባቢ ከም ዘላ ምስ ፈለጠ ሊንዳ ካብ ላዕሊ ዘሊላ ብገመድ ተሓንቆ። እናተቓለሱ ከለዉ እታ ካራ ትወድቕ። ብድሕሪኡ ብራድሊ ይደፍኣ እሞ ቃልሶም እናበርትዐ ይኸድ። ብራድሊ ንሊንዳ ሓኒቑ ክቐትላ ምስ ደለየ ማእገሩ ትነኽሶ። ብራድሊ እውን ዓይና ከጥፋ ይፍትን። ብብርቱዕ ሓይሊ ሊንዳ እምነልዒላ ርእሱ ትወቕዖ። ኣብ መወዳእታ እታ ቀለበት ምስኣ ከም ዘላ እናረኣየቶ ትውሕጣ። ብራድሊ ተቐጢዑ ይደፍኣ እሞ እንደገና ክቃለሱ ይጅምሮ። ሊንዳ ነታ ካራ ረኺባ ኣብ ከብዱ ትዋግኦ። ድሕሪኡ ብራድሊ ይሃድም እሞ ሊንዳ ክትስዕቦ ትጓየ። ብራድሊ ናብቲ ቅድሚ ሕጂ ሓደገኛ ቦታ ኢላቶ ዝነበረት ናይ ኤክስ ቅርፂ ዘለዎ ኣእማን ይኸድ። ኣብቲ ካልእ ወገን እቲ ደሴት ምስ በጽሐ ሓደ ዓብዪ ዘመናዊ ገዛ ይረክብ። እቲ ቦታ ሓደገኛ ከም ዘይነበረ እውን ይርዳእ። ብራድሊ ናብ ውሽጢ እቲ ገዛ ኣትዩ ማይ ይሰቲ። ኣብቲ ሰዓት እቲ ድምፂ ሊንዳ ብናይቲ ገዛ መጉልሒ ድምፂ ክትላገጸሉ ይስማዕ። እታ ካራ ኣብኡ ዝረኸብክዋ እያ ትብሎ። ሊንዳ ነቲ ገዛ ትፈልጦን ተቐዲማ ትጥቀመሉ ከም ዝነበረትን ትገልጸሉ። ንዙሪን ነቲ ካፒቴንን እውን ባዕላ ከም ዝቐተለቶም ትኣምን። ብራድሊ ክሕባእ እኳ እንተፈተነ ሊንዳ ግን በቲ ሴኩሪቲ ካሜራ ትከታተሎ ስለ ዝነበረት ብረት ሒዛ መጽኣ ተፈራርሖ። ብራድሊ ተንበርኪኹ የቕሬታ ንስኺ ዝበለጽኪ ሰብ ኢኺ ኣነ የፍቅረኪ እየ ብሓደ ንበር ኢሉ ይልምና። ሊንዳ እውን ኣነ እውን የፍቅረካ እየ ትብሎ እሞ ብራድሊ ብድሕሪቱ ዝነበረ ቀርኒ ሓቢኡ ብምሓዝ ነቲ ብረት መንዚኡ ይሕድጋ። ተቐትላ እንተተኰሰ እቲ ብረት ግን ጥይት ኣይነበሮን። ብድሕሪኡ ሊንዳ በቲ ሒዛቶ ዝነበረት ሓፂን ወቂዓ ትቐትሎ። ድሕሪ ዓመታት ሊንዳ ሃፍታምን ዝነኛ ናይ ጎልፍ ተፃዋቲት ትኾን። ካብታ ዝተኸስከሰት ነፋሪት ቤና ከም ዝተረፈትን ኩሎም ሽዑ ንሽዑ ከም ዝሞቱን ትገልጽ። ኩሉ ሰብ ድማ ከም ጅግና ቆፂሩ ብጣዕሚ ዝፈትዋ ዝነበረ። ኣብ መጨረሻ ሊንዳ ብዛዕባ ህይወታ መጽሓፍ ከም ዝፀሓፈትን ፊልም እውን ክሰርሐሉ ከም ዝኾነትን ኣብቲ ቃለ መጠይቕና ትዘረበት ክላ ፊልምና ይውድእ። ክቡራት ተኸታተልትና ንሎሚ ዝሓዝናልኩም ፊልሚ እዛ ክትከታተልዋ ፀናሕኩም ትመስል ነይራ። ከምዚ መሰል ተተርጎሙ ፊልሚታት ብእዋኑ ንኽበፅሐኩም ቻነልና ሳብስክራይብ ብምግባር ናይ ደወል ምልክት ይስቀጡ። ሓናፃይ ርእይቶኹምን ክትርጎመልኩም ትደልይዎ ፊልምን ኣብ ኮመንት ሴክሽን ኣቐምጡልና። ሰላም ንዓኹም፣ ሰላም ንዓና።